ሰላም ተኸታተልቲ እዛ ቪድዮ፣ ርሑስ ልደት። ኦኬ፣ ሎም መዓልቲ ሒዝናልኩም መፂና ዘለና ኣርባዕተ ቆልዑት ፍሉይ ቅርፂ ሰውነት ዝውንኑ ንኣ ክብለኩም ሰላም ጸንሖት። ኦኬ፣ ቁፅሪ 1፣ ፉ ቨንኪዩ ቻይናዊ። ስም በርቲዕና። ዝውንን፣ ሓኻይም ቻይና ግን፣ እቲ ዘይንቡር ናብ ንቡር መሊሶሞም፣ ካብ ብርቱዕ ቃንዛ እውን ብርቱዕ ቃንዛ ነይርዎ፣ ተጋላጊሉ። ክሳዱ እውን ይሕፂሮማ። እዚ ክሳዱ ነዊሕ ነይሩ። ነዊሕ ነይሩ ግን ይሕፂሮማ። ይቕሬታ፣ ከመይ ኢሉ ክሳድ ይሓፅር ከይትብሉኒ፣ ያ ልክዒ ክሳድ ኣይሓፅርኒ፣ ግን ዓፅሚ እዮም ኣጉዲሎም ንሱ። ዝኾነ ሰብ፣ ኣብዚ ናይ ቨርተብሬት፣ ሸውዓተ ዓፅሚ እዩ ዝውንን፣ ንሱ ግን 10 ዓፅሚ ሰለስተ ኤክሰስ ስለ ዝነበሮ እቲ ኤክሰስ ኣጉዲሎም እታ ክሳዱ ማለት እዩ፣ ተጓዕፂፃ ዝነበረት ሽውያ ትኽ ኣቢሎማ ማለት እዩ። ከምዚ ኣብዚ ስእሊ ትርእይዎ ዘለኹም ማለት እዩ። ካልኣይ ሒዝናዮ መፂና ዘለና ከዓ ኣርያ ፓርማና ዝበሃል ወዲ ኢንዶኔዥያ ክሳብ ቁሩብ ግዜ ከዓኒ ብስቡሕ ቆልዓ ወይ ከዓኒ ፋተስት ኪድ ዝፍለጥ ዝነበረ፣ ሕጂ ግን ኣዝዩ፣ ኣዝዩ ፊት ኮይኑ ማለት እዩ። ናብቲ ናይ ንቡር ሰብ ቅርፂ ተመሊሱ፣ ክሳብ 2 ኩንታል ክንዲ ሰለስተ ኣርባዕተ ሰብ ማለት እዩ። ቆልዓ ከሎ እዩ ዝምዘን ነይሩ ማለት እዩ። ብዝኾነ ባይዘወይ ሕጂ ኣብቲ ንቡር፣ ክውንኖ ዝግብኦ እንታይ ዝበሃል መፂ ኣሎ፣ ዘሐጉስ ነገር እዩ ማለት እዩ። ብደገፍ ናይ ሓኻይምን ናይ ስድርኡን እዩ ከዓ እዚ ከምዚ ኮይኑ፣ ብጣዕሚ ዘሐጉስ ነገር ማለት እዩ። ሳልሰይቲ ሒዝናያ መፂና ዘለና ከዓ ሽሎ ፐፒን ትበሃል፣ ሓንቲ እግሪ ዘላታ ማለት ብቢርኖመሊያ ዝተባህለ ሕማም፣ ንክልተ እግራ ናብ ሓደ እግራ ዝጠርነፈ ሕማም ተወሊዳ፣ ምስኡ ተወሊዳ ምስቲ ሕማም ማለት እዩ። ካልእ ከዓኒ፣ ፍሕኛ፣ ዩትረስ፣ ከምኡውን ገፊሕ መዓንጣ እውን ኣይነበራን። ሓኻይም፣ ማለስ ብህይወት ክትሰርር ኣይትኽእልን እያ ዝብል ግምት ዋላ ሂቦም እንተነበሩ መጀመርያ ን10 ዓመት ዝኣክል ግን ብህይወት ክትጸንሕ ክኢላ ማለት እዩ። እዛ ኣብ 1999 ኣጎስት 4 ዝተወልደት፣ ድሕሪ ናይ 10 ዓመታ ግን ኣብ 2009 ኦክቶበር 23 ብሞት ካብዛ ምድሪ ተፈልያትና፣ ሕማቕ ኣጋጣሚ ማለት እዩ። ኣብ መንግስተ ሰማይ ዋርሳ። ራብዒት ሒዝናልኩም መፂና ዘለና ከዓ ሳፓትራ ሳሱፋን ዝተባሃለት ወይ ከዓ ወልፍ ቻይልድ እትፍለጥ፣ ቆልዓ ኩሉ ነብሳ ፀጉሪ ስፔሻሊ ገፃ ብፀጉሪ ዘይረአ ማለት እዩ። ናይዛ ቆልዓ እቲ ዘሐጉስ ነገር ግን ዋላ ዳ 1000 ግዜ፣ ቆልዑት ንተፈጥሮኣ ከም ናይትሜር ይረኣይዎ ዋላ ይርላጎፁላ፣ ብተፈጥሮኣ ኩርዕቲ ምዃና ትገልጽ። እቲ ዘሐጉስ ናይዛ ቆልዓ፣ ኣብዚ ንኡስ ዕድሚኣ ከምዚ ዓይነት ኮንፊደንስ ብምጥራያ፣ ብጣዕሚ ዘገርም ነገር እዩ ማለት እዩ። ካብዚኣ ሕጂ ሰብ ክመሃረሉ ዝኽእል ብተፈጥሮኻ ክትኮርዕ ኣለካ ማለት እዩ። ብተፈጥሮኻ ኣምላኽ ዝፈጠራ ነብሲ ክትኮርዓላ ኣለካ። ስለዚ እቶም፣ ነብስና ነትሕት፣ በዚ ኣጋጣሚ ነዚኣ ብራቮ ርኢና ክንተባባዕ ኣለና። ብዝኾነ ሳብስክራይብ ኣይትሕመቑ፣ ሳብስክራይብ ተሓወርና፣ ቢተ ቢተ ፕሊዝ ላይክ ሼር።